ክልል ድንበር ዞባ ወያነ ሓርነት ትግራይ ተጋዳሊት ፈትለ ወርቅ ገብረ እግዚአብሔር ኣብ ዘለ ክፀቢብ ግዜ ንዝቃለ ምሕተት ፍቃደኛ ብምዃንኪ ብስምስ እንዳጋይጣዊ ነመስግን ስራሕ ደርጊ ዝተደምሰሰሉ መዓልቲ ዓወት ዝኾነ እስራ ጉንበት ኣብ እናኽብረሉ ወርሒ ጉንበት ኢና ንርከብ ድሕሪ ሕትካብ ቀፅ 17 ዓመታት 1983 እስራ ጉንበት ደርጊ ድሕሪ ምድምሳሱ ብመፅርቲ ዕጥቃዊ ቃልሲ ሒዞ ዝተበገሰ ዕላማታት እንታይ ፀጋታት ተረኪቦም ክንብል ንኽእል እንታይ ፍርያት ረኪብና ኣሎ ክንብል ንኽእል ብቐዳምነት እንኳዕ ንመበል 29 ዓመት ጉንበት 20 ኣብ ፅሕርና ክብል ይፈቱ ናይ ዕጥቂ ቃልስና ውፅኢት ዝኾነ ኣብ ውፅኢት ናይ ጉንበት 20 ጌርና ንወስዶ ኣብዚ ሃገር ዝተረኸቡ ፀጋታት እንታይ እዮም ዝብል ብዙሕ ምዝርዛር ዝከኣል እዩ። ዕጥቂ ቃልሲ ዝተካየደሉ ምክንያት ናይ ስርዓት ለውጢ ንምምፃእ እዩ። ዝነበረ ናይ ድኽነት ናይ ጭቆና ፀረ ዴሞክራሲያዊ ዝኾነ ፋሽታዊ ስርዓት ደርጊ ንዕኡ ብዕጥቃዊ ቃልሲ ንምድምሳስ መበገሲ ዝኾነ ኣብ መላእ ሃገርና ኣብ ትግራይ ይኹን ኣብ መላእ ሃገር ዴሞክራሲ ንክሰፍን ልምዓት ንክመፅእ ማሕበራዊ ለውጢ ንክመፅእ ዕላማ ተገይሩ እዩ እቲ ቃልሲ ተካይዱ ነይሩ ማለት እዩ። እምበር ደርጊ ምድምሳስ ደርጊ ካብ ስልጣን ምውጋድ ናይ መወዳእታ ዕላማ ኣይነበረን። ናብ ዕጥቂ ቃልሲ ዝተኣተወሉ ምክንያት እውን ብዙሕ ግዜ ብውድብና ዝተፈላለየ መድረካት ዝግለጽ እዩ። ብሰላማውን ዴሞክራሲያውን መንገዲ ኣማራፂ ሓሳባት ቀሪቡ እቲ ስርዓት ክውገደሉ ዝኽእል ዕድል ስለ ዘይነበረ ንኩሉ ዝቃወም ሓይሊ ብሓይሊ ረጊፁ ዓምፂፁ ክሕዝ ክጭፍልቕ ዝተንቀሳቀሰ ሓይሊ ፍጹም ፀረ ዴሞክራሲያውን ፋሽስታውን ስለ ዝነበረ ብዘይካ ዝተናውሐ ዕጥቂ ቃልሲ ብምክያድ ኣቢልካ ምድምሳስ ካሊእ መማረፂ ስለ ዘይነበሮ እዩ ናብ ዕጥቂ ቃልሲ ተኣትዩ እምበር ዕጥቂ ቃልሲ ካብ ናይ ዕጥቂ ቃልሲ ወፃኢ ብሰላማውን ዴሞክራሲያውን መንገዲ እቲ ዝድለ ለውጢ ምምፃእ ዝከኣለሉ ዕድል ተዝነብር ነይሩ። ዕጥቂ ቃልሲ ምክያድ እውን ኣይመድለየን፣ ብዙሕ መስዋእቲ ምክፋል እውን ኣይመድለየን። ግን ግድነት ክኽፈል ዝግበኦ መስዋእትነት ነይሩ፣ ካሊእ ኣማራፂ ኣይነበረ። እቲ ዕላማ ግን ብዕጥቂ ቃልሲ ኣቢልካ ደርጊ ደምሲስካ ድሕሪ ጠጠም ምዋለ ኣይኮነ። ደርጊ ድሕሪ ምድምሳስ ናይቲ ስርዓት ለውጢ ምምፃእ እዩ። ብሄራትን ብሄረሰባትን ዝጭቆናሉ ስርዓት እዩ ነይሩ። ዝኸፍአ ብሄራዊ ጭቆና ዝግለፀሉ ስርዓት እዩ ነይሩ። ካብ ዘመን ምኒልክ ጀሚሩ ብሃይለ ስላሴ ዝቐፀለ ድሕሪኡ እውን ብስርዓት ደርጊ ዝቐፀለ ብብሄራትን ብሄረሰባትን ኢትዮጵያ ኣብ ሕሱም ብሄራዊ ጭቆና ዝነብራሉ ስርዓት እዩ ነይሩ። በዚ ምክንያት ኣብ ኢትዮጵያ ብጣዕሚ ብዙሓት ብሄራዊ ውድባት ነይረን። ብሰላማዊ መንገዲ ምቅላስ እውን ኣይከኣልን ስለ ዝነበረ ዳርጋ ኩለን ብሄራዊ ሕቶ ዝነበረን ውድባት ዕጥቂ ቃልሲ ዘካይዳሉ ኩነታት እዩ ነይሩ። ንብሄራዊ ጭቆና ንምውጋድ ብሰላማዊ መንገዲ ዘይከኣለሉ ኩነታት ስለ ዝነበረ ብሄራዊ ጭቆና ክውገድ ተቃሊስነ ጉንበት 20 ደርጊ ተደምሲሱ። ስለዚ ውፅኢት ናይ ጉንበት 20 ሓደ ዓብይ ፍርያት ጌርካ ዝውሰድ ብሄራትን ብሄረሰባትን ብማዕርነት ዝነብራሉ ሃገር ክንምስርት ክኢልና ምንባርና እዩ። ናይ ብሄራትን ብሄረሰባትን መሰር ርእሰ ውሳነ ሕገ መንግስታዊ ኣፍልጦ ክረክብ ዓብይ ናይ ጉንበት 20 ውፅኢት ጌርካ ዝውሰን እዩ። ናይ ብሄራትን ብሄረሰባትን መሰር ርእሰ ውሳነ ብዘይገደብ ክሳዕ ምንፃል ዝኸይድ ናይ ብሄራትን ብሄረሰባትን መሰል ክረጋገፅ እዩ ተገይሩ። ብናይ ውፅኢት ናይ ጉንበት 20 ፍርያት ናይ ጉንበት 20 ጌርካ ዝውሰድ ማለት እዩ። ስለዚ እቲ ሓደ ዓብዪ ውፅኢት እዚ ብሄራትን ብሄረሰባትን ኣብ ኢትዮጵያ ዝነብራ ተገዲደን ኣብ ትሕቲ ባርነት እንተይኮነስ ብማዕርነትን ብድልየትን ዴሞክራሲያ ብዝኾነ መንገዲ ፈትየን ብሓባር ዝነብራሉ ስርዓት ንክምስርታ ብኡ ናይ ኩለን ብሄራትን ብሄረሰባትን መሰር ርእሰ ውሳነ ተረጋጊፁ ማዕርነትን ተረጋጊፁ ድማ ኣብ ማዕርነት ዝተመስረተት ዴሞክራሲያዊት ኢትዮጵያ ፌደራላዊት ስርዓት ንክትህነፅ እዩ ተጀሚሩ ነይሩ ማለት እዩ። እዚ ውፅኢት ናይ ጉንበት 20 ጌርካ ዝውሰድ በዚ ምክንያት ኩሎም ብሄራትን ብሄረሰባትን ብናይ ባዕሎም ቋንቋ ክዛረቡ ብናይ ባዕሎም ቋንቋ ክመሓደሩ ባህሎም ከማዕብሉ ታሪኮም ከማዕብሉ ተናዒቁ ዝነበረ መንነቶም ክሕደስ ኩሎም ከም ህዝብታት ማዕረ ክኾኑ እቲ ሓደ ብላዕሊ እቲ ሓደ ብታሕቲ ዝረአየሉ ዘይኮነ
كلهم زيغاتات كلهم ايتوبياويا بمعرض الرايلو هناتات يخفطر تخايلو مالتي بزي وصيت قالسي وصيت نايتي مسواته نتي سلازي كم حدا عبي عوت غيركا زوسد زي ابيهراتن بهرسباتن ايتوبيا استفطره لوطي بزي مخنيات بهراتن بهرسباتن عرس امنات كحدراخ الىني امننتهم مولو امنات حديرهم من مخانهم بقلسي كزارو بلو زخول عدل تفاتيري قدمي اوزنا ورخوناتات انتارينا خيرنا ودينا يتبهر مخان كان خيط فلق تحب قلو شمكا تغير قلو بقانقو اخازي تزارو قلو تشامق قلو كوناتات ينيرو خاو زخف قدما تدلو ياو بستفل عليهم انقردز قلت بوليتيكاوي اكونومياوي محاوراوي مقلس تحت زنورو قدلو تحت قبل عليزان بهراتن بهرسباتن يبالصحنا يرو مالتي ስለዚህ ነዚህን ሞጋድ እየተሐደቀ አስተካይዱ ለህርጉን በት 10 ተርከበ ሐደ አብያውት ገርካዙ ወሰዱል እዚ ካሊ ትስራዓት ለውጥ ህመጽ እንተዳ ኾይኑ አብ ሀገርና ናይ ኩሎም ህዝብታት መሰል ዘክብር በህዝብ ዝተመረጸ ህዝባው መንግስት ምስረት ምግባር እዚ ከምዚ ዝመሰለ በህዝብ ዝተመረጸ መንግስቲ ቅድሚኡ አብ ሀገርና በህዝብ በዲሞክራሲያው መንገድ ዝተመረጸ መንግስቲ አይነበረና ታሪክና ማለት ነው። ግሳብ ስርዓት ደርገብ ዝነበረ ጊዜ ዘውዳው ስርዓት ይኔሩ ዘውዳው ስርዓት ማለት ድማ ቢዘርኢ ብሐረክ ብዝጋብሄር ተሰይምና ኢና ዝብሉ ነጋውስ ካው ሐሊፉ አብ ትሕቲ ኦም ዘለው ዝተፈላለዩ መሳፍንቲ ህዝቢ ዝገዝእሉ ዘመሐድሩሉ ስርዓት ይኔሩ ምንም ዲሞክራሲ ዝበሃል ነገር ፊዳል ስርዓት አይፈለጥ ስለዚህ ክሳብ ደርግ ዝነበረ ጊዜ እዚ ነው ደርግ ቀደም ድምሳሱ አብ 66 አመተ ምህረት ዝነበረ አመጽ ህዝብ ዝገበረ ዝነበረ ምላዓል ህዝባው መንግስት ይመስረት ብሊ ነው ሐደ ማለት ልክዕ ከምት ናይ ብሔራትን ብሔረሰባትን መሰር ሰውሳነ ክረጋገጸለው ወዝብል ህቶ ዝነበረ በተመሳሳለ መንገዲ አብ ህዝባው መንግስት ይመስረት ብሉን አብይ ህተና ህዝብ ኢትዮጵያ ይኔሩ ማለት እዚ ናይ ህዝብ መንግስት መመስረት በህዝብ ዝተመረጸ በህዝብ ዝተወከለ መንግስት ይመስረት ምግባር ባዕሉ ህዝብ ይመርሐኒ ይመሐድረኒ ይዝብሎ አወዳዲሩ ዝመርጸሉ ስርዓት ምህላው ተሐደ ናይ ዲሞክራሲ ስርዓት መግለጽ ማለት በዚህ መሰረት አብ ሀገርና ድህር ደርግ ምድምሳሱ ናደርግውን ተኾነ ፋሽታው ስርዓት ዩ በህዝብ ዝተመረጸ ይኮናል አመወዳታ ጊዜ ዝተገበረ ናይ ህገ መንግስት ናይ ደርግን ካሊእን እንኳን ተነረ ግን ነት ስልጣኑን ምቅጻል ተዘይኮይኑ እዚ ዝበሃል ናይ ህዝብ ባህሪ ዝነበሮ አይነበረን ህዝብ ዘሳተፈ አይነበረን ስለዚ ደርግ ኽሳዕ ዝድምሰስ በህዝብ ዝተመረጸ መንግስት ነይሩ አይንብል ድሕር ደርግ ምድምሳሱ ተሓደ ዓቢ ዓወት ጌርካ ዝወሰድ ግን ህዝቢ ንመራሕቱ ነመማሓደርቱ ባዕሉ ዝመርጸሉ ኹነታት ምፍጣሩ እዚ ድማ ልክዕ ከምት ናይ ብሔራትን ብሔረሰባትን መሰል ዲሞክራሲያ ብዝኾነ መንገዲ ካብ ታሕቲ ጀሚሩ ክሳዕ ላዕሊ ካብ ከባቢያዊ ዝኾነ ናይ ከባቢኡ ኣመሓደርቲ ምምራፅ ጀሚሩ ክሳብ ፌደራል ብርኪ ዝመሓድርዎ ዝውክልዎ ከክንድኡ ኮይኖም ዝውስንሉ ተወከልቱ ዝመርፀሉ ስርዓት ክህሉ ከም ዘለዎ ኣብ ሕገ መንግስትና ሰፊሩ በሕገ መንግስታዊ መንገዲ ህዝቢ ናይ ባዕሎም ማሓደርቲ ባዕሉ እናመረፀ ዝመሓደረሉ ስርዓት ክፍጠር ክኢሉ ማለት እዩ ብህዝቢ ተወከልቲ ጥራሕ ዘይኮነ በቲ ስርዓት መሰረት ትሕጊ ብህዝቢ ዝምረፅ ናይ ተወከልቲ ቤት ምክሪ ኣሎ እዚ ቤተወከልቲ ቤት ምክሪ ንክቀውም ዝለዓለ ድምፂ ዝረኸበ ፓርቲ ድማ ፈፃሚ ኣካል እውን ይቕውም መንግስቲ ይቕውም ካብኡ ሓሊፉ ድማ ሕጊ ዝትርጉም ርእሱ ዝኸኣለ ናይ ቤት ፍርዲ ሰለስቲኦም እዚኣቶም ማሕበራት ነፃ ኮይኖም ነንባዕሎም እቲ ሓደ ነቲ ካሊእ ቸክ ኤንድ ባላንስ ብዝህልወሉ መንገዲ ክህነፅ ዝኽእለሉ ኩነታት ኣብ ሕገ መንግስትና ሰፊሩ ተግባራዊ ምዃን ተጀሚሩ ማለት እዩ ስለዚ እዚ እውን ሓደ ዓብዪ ዓወት ናይ ሕገ መንግስቲ ናይ ጉንበት 20 ውፅኢት ጌርካ ዝውሰድ እዩ ህዝቢ ባዕሉ ንወከልቱ ዝመርፀሉ ኣብ ዘይደልዮ ድማ ኣይደልየኩምን ዝብለሉ መሰል ምርግጋፅ ማለት ሓደ ዓብዪ መሰረታዊ ዴሞክራሲያዊ መሰል ናይ ህዝቢ ምርግጋፅ ማለት እዩ ዝኸውን ዘሎ ማለት እዩ እቲ ካሊእ ኣብ ልምዓት ዝመፀ ለውጢ እዩ ሃገርና ክሳዕ ደርግ ዝድምሰስ ኣብ ዝነበረሉ ግዜ ትፍለጥ ብጥምየት ብስደት
ብድሕረት እዩ ሓደ ዓብዪ መቃለሲ ዕላማና ካብ ድኽነት ምውፃ እዩ ካብ ድሕረት ምውፃ እዩ ድሕሪ ደርጊ ምድምሳሱ ኢኮኖሚያዊ ልምዓት ናይ ሃገርና ንምርግጋፅ ዝተፈላለዩ ስራሕቲ ተሰሪሖም እዮም ኣብቲ ናይ መጀመርያ እዋናት ኣጠቃላሊ ንሃገርና ካብ ድኽነት ንምውፃእ ዝኽእል ዝተፈላለዩ ፖሊሲታት ይወፁ ነይሮም ኣብቲ ናይ መጀመርያ ግዜ ዝነበረና ኣካይዳ ዳሓር ድሕሪ ተሃድሶ እንዳበልና ንፅውዖ ናይ 1993 ልምዓታዊ ዲሞክራስያዊ ኣንፈት ድሕሪ ምንፃሩ ዝተረእየ ብጣዕሚ ስሉጥ ዝኾነ ዕብየት እኳ እንተዘይተኾነ ግን ብማእኸላይ ናብ 5% ናብ 5 ሚእታዊ ከባቢ ዕብየት ዝተረጋገፀሉ ኩነታት ነይሩ ብፍላይ ድሕሪ ልምዓታዊ ዴሞክራስያዊ መስመር ምንፃሩ በዚ የቢሉ ትኽክለኛ ዝኾነ ናይ ልምዓት ኣንፈት ድሕሪ ምንፃሩን ተግባራዊ ምዃን ምጅማሩን ግን ንልዕሊ 10 ገላ ዓመታት ብተኸታታሊ ክሳዕ ዝሕዝ ዘሎ ሕምስምስ ዝመፅእ ዘሎ ግዜ ማለት እዩ ክሳዕ ዚ እዋን እዚ ካብ እቲ እዋን ካብ እዋን ድሃብ ድሕሪ ተሃድሶ እዋን ጀሚሩ ተኸታታሊ ዝኾነ ናይ በዓል 2 ኣሃዝ ዕብየት ዝተረእየሉ ኩነታት እዩ ነይሩ ማለት እዩ እዚ ከምዚ ዝመሰለ ብጣዕሚ ስሉጥ ዝኾነ ልምዓት ምርኣዩ ጥራሕ ዘይኮነ እቲ ልምዓት እውን ስሉጥ ጥራሕ ዘይኮነስ ኩሉ በብደረጅኡ ተጠቃሚ ዝኾነሉ ኣንፈት እውን እዩ ነይሩ ስለዚ ፍትሓዊ እውን እዩ ነይሩ እንታይ ማለት እዩ ፍትሓዊ ዝዓበየ ንድኻ ሕብረተሰብ ዝሕግዝ ወይ ከዓ ካብ ድኽነት ዘውፅእ ናይ ልምዓት ኣንፈት እዩ ነይሩ ብዝበለፀ ንሓረስታይ መፍረይነቱ ክዓቢ ዝገብር ናይ ልምዓት ኣንፈት እዩ ነይሩ ዝተመዝገበ ዓወት ብዝለዓለ ኣብ ሕርሻ ብዝመፀ ለውጢ እዩ እቲ ሕርሻ ድማ ብዝዓበየ ናይ ውልቀ ሓረስታይ ሕርሻ እዩ ስለዚ ነብሲ ወከፍ ሓረስታይ እቶቱ ከማዕብል ብመንግስቲ ሰፊሕ ዝኾነ ደገፍ እንዳተገበረሉ ዋላ እኳ ካብቲ ድሑር ዝኾነ ብብዕራይ ኣቢልካ ምሕራስ ክነናግፎ ተዘይከኣልና ናይ ባዕሉ ግዜ እውን ዝወስድ እንተኾነ ግን ዘበናዊ ብዝኾነ መንገዲ ምሩፅ ዘርኢ ብምጥቃም መዳበርያ ብምጥቃም ሳይንሳዊ ብዝኾነ መንገዲ ናይ ኣተሓራርሲ ኣገባባት ብምጥቃም ብመስመር ምዝራእ ብእዋኑ ምፀሃይን ካልኦት ነገራትን መፍረይነት ክዕብየሉ ዝኽእል ድጋፍ ነቲ ሓረስታይ ክወሃብ ብምግባር ናይ ሓረስታይ እቶት ክዓቢ ተገይሩ ማለት እዩ እዚ እቲ ናይ ኢኮኖሚ መሰረትና ተቐንዲ ሕርሻ ኮይኑ እውን ክቕፅል ዝኽኣለሉ ኩነታት ነይሩ ኣብ መጀመርያ እቲ ልምዓት ክጅመር እንተኮይኑ ካብቲ ዘለካ ሃፍቲ ኢኻ ትብገስ ዘለበረና ሃፍቲ ድማ መሬትን ናይ ሰብ ጉልበትን እዩ መሬትን ናይ ሰብ ጉልበትን መሰረት ጌርካ ክጅምሮ ትኽእል ልምዓት ኣብ ሕርሻ መሰረት ክገብር ግድን እዩ ነይሩ ንቐፃሊ ዘድሊ ናብ ኢንዳስትሪ ንኽትምዕብል ንኽትልወጥ ዝገብር ካፒታል እናባህለልካ ምስከድካ ካብ ናብ ሕርሻ ዝበለፀ ናብ ኢንዳስትሪ እናዘንበለ እቲ ዘበናውነትን ዕብየትን ዝመፅ ማለት እዩ ግን ክጅመር እንተሎ ግድነት ብሕርሻ ጀሚርካ እዩ ምዕብል ነይርዎ በዚ መንገዲ እዚ ድማ ስሉጥ ዕብየት መፅ እዩ ድሕሪኡ ከዓ ንተወሰነ ግዜ ጥራሕ ዘይኮነ ካበይ ናበይ ከም ንሰግር እውን ብጣዕሚ ንፁር ዝኾነ ኣንፈትን ራእይን እውን እዩ ነይሩና መዓስዩ ሕርሻ ማእኸል ጌርካ ልምዓት ዝረጋገፅ መዓስ ካብ ሕርሻ ዝመርሑ ኢኮኖሚ ናብ ኢንዳስትሪ ዝመርሑ ኢኮኖሚ ትሰጋገር ዝብል እዚ እውን ርእሱ ዝኸኣለ ፕሮግራም ዝተቐመጠሉ ንፁር ኣካይዳ እዩ ነይርዎ ማለት እዩ በዚ መንገዲ እዚ ንተኸታታሊ ዓመታት ስሉጥ ዕብየት ብምርግጋፅ ኣብ ሕብረተሰብና ብጣዕሚ ሰፊሕ ዝኾነ ካብ መጠን ድኽነት ናይቲ ሕብረተሰብ ዕሪ ንክወርብ ዝኽኣልናሉ ኩነታት ተፈጢሩ ማለት እዩ ዝተፈላለዩ መፅናዕትታት ዝገልፅዎ ኣሎ ኣብ ኢትዮጵያ ዝነበረ መጠን ድኽነት ናይ ገለገሊኡ ልዕሊ 60 ሚእታዊ ከም ዝነበረ ዝገልፅ እዩ ልዕሊ 50 ሚእታዊ ኣብ ገለገሊኡ ከባብታት ኣብቲ ዕሪ ዝኸፍአ ድማ ዋላ ክሳዕ 70% ናይቲ ከባቢ ሕብረተሰብ ኣብ ትሕቲ መስመር ድኽነት ዝነብረሉ ኩነታት ነይሩ እዩ ኣብ ሃገርና ማለት እዩ እዚ ሕዝቢ ሃገር ብርኪ እንትንሪኦ እንተለና ናብ ከባቢ 23-24% ዝወረደሉ ኩነታት እዩ ተፈጢሩ ነይሩ እዚ መጠን ድኽነት ናይቲ ሕብረተሰብ ማለት ኣብ ትሕቲ መስመር ድኽነት ዝነብር ህዝቢ ቁፅሩ እንዳቐነሰ ብሚልዮናት ዝቁፅር ህዝቢ ካብ ትሕቲ መስመር ድኽነት ዝወፀሉ ኩነታት ተፈጢሩ ነይሩ በቲ ሕዚ ኩነታት ዘሎ ዝተኸለፈሉ ኩነታት
ከም ዘሎ ወሲድና ማለት እዩ። ብኣንጻር ናይ ጉንበት ዒስራ ውፅኢት ግን ከምዚኦም ዝመሰሉ ኣብ ልምዓት እውን ሰፊሕ ዝኾነ ለውጢ መጽ እዩ። ናብ ኢትዮጵያ ናይ ወፃኢ ኢንቨስትመንት ኣብ ኢትዮጵያ ተመራፂት ኮይና ብርክት ዝበለ ናብ ኢትዮጵያ ኢንቨስት ክገብር ዝኽእል ተሳሒቡ ዝመፀሉ ኩነታት ነይሩ። ኢንዳስትሪ ምምዕባል ዝጀመረሉ ኩነታት እዩ ነይሩ። ጥቕላላቲ ኢኮኖሚ ኣብ ትኽክለኛ መስመር ኣትዩ ብቁልጡፍን ተኸታታልን ፍትሓውን ለውጥን ምዕባለን ምምፃእ ዝተጀመረሉ ኩነታት እዩ ነይሩ። እዚ ውፅኢት ናይ ጉንበት ዒስራ ጌርና ኢና ንወስዶ ማለት እዩ። እቲ ካሊእ ለውጢ ኣብ ማሕበራዊ ለውጢ ዝመፀ እዩ። ኣብ ማሕበራዊ ለውጢ ብዛዕበየ ኣብ ትምህርቲ ናብ ጥዕናን ኢልካ ምውሳድ ይከኣል እዩ። ኣብ ሃገርና ኣብ ጥዕና ናብ ትምህርትን ዝመፀ ለውጢ እውን ብጣዕሚ መሰረታዊ እዩ። ብጣዕሚ መሰረታዊ ኩላትና ከም ንፈልጦ ናይ ጥዕና ፖሊሲና እንተርኢና ብዛዕበየ ብቐለልቲ ሕማማት ሂወቱ ንዝሓልፍ ዝነበረ ህዝብና ዘድሕን ኣንፈት ኢና ተኸቲልና ልዕሊ ኩሉ ምክልኻል ብቐሊሉ ፅሬት ብምሕላው መጠነኛ ዝኾነ ጥንቃቐታት ንኣብነት ከምዚ እዋን ለበዳ ዓሶ ዝለዓለሉ እንትኸውን እንተሎ ንዓሶ መከላኸሊ ክኸውን ዝኽእል ኣጎበር ምጥቃም ክኸውን ይኽእል ናይ ዓሶ መፈልፈሊ ዝኾኑ ማይ ዝዓቆሩ ብምድፋን ክኾን ይኽእል ኣብ ቀረቡኡ እዚ ከምህሮን ክድግፎን ዝኽእል ጥዕና ከላን ጥዕና ጣብያታትን ክህሉ ብምግባር ብዓሶ ለበዳ ዝመውት ዝነበረ ህዝብና ብጣዕሚ ብዙሕ ክድሕን ክኢል እዩ። ብቐሊሉ ኣብ ከባቢ ብምዃን ንህፃውንትን ነዴታትን ኣድላይ ዝኾነ ምኽርን ሓገዝን ብምሃብ ሞት ኣዴታትን ህፃውንትን እውን ዕርዩ ክወርድን ዕርዩ ክቕንስን ክኢሉ እዩ። ብሓፈሽኡ እቲ ናይ ጥዕና ኣንፈትና ብቐለልቲ ነገራት ብዙሕ ሂወት ዝጠፍአሉ ዝነበረ ኣንፈት ነዚ ዝልውጥ ንህዝቢ ብምምሃርን ኣብ ቀረብኡ ብምድጋፍን ናይ ምክልኻል ኣንፈት ብዛዕበየ ብምትግባር ካብኡ ሓሊፉ ከዓ እቶም ሕማማት እንተጋጥሙ እንተለዉ ድማ ብምሕካም ኣቢልካ ናይ ብዙሕ ሂወት ክድሕን ዝኽእለሉ ኣንፈት ተግባራዊ ኮይኑ እዩ። እዚ ኣብ በረኻ እንዳሃለና እውን ተግባራዊ ምግባር ጀመርናዮ እዩ ነይሩ። ከም ኣንፈት ምክልኻል ኣንፈት ዝብል ነይሩ ዋላ ኣብ በረኻ እንዳሃለና ዝነበረ ናይ ጥዕና ፖሊሲና ማለት እዩ። ምክንያቱ ብትዘለና ዓቕሚ ቅድሚ ምሕማምና ክንከላኸልተ ዘይክኢልና ኮይና ብዝተፈላለየ መንገዲ ኣብ ህዝብና ይኹን ኣብ ተጋዳላይ ይኹን ሕማም እንተኣትዩ ኮይኑ ክንሕክመሉ ንኽእል ዓቕምን ተኽእሎን ኣይነበረናን። እቲ ኣንፈት ንሱ ብዝበለፀ ናብ መንግስቲ ምስ መፃና እውን ማዕቢሉ ከመይ ጌርካ ምክልኻል ማእኸል ብምግባር ናይ ሰብ ሂወት ናይ ህዝብና ሂወት ምድሓን ንኽእል ዝብል ኣንፈት ተግባራዊ ጌርና እዚ ብዓለም ብርክ እውን ኣፍልጦ ዝረኸበ ኣንፈት ወይ ከዓ ውፅኢት ናይ ጉንበት ዒስራ እዩ ማለት እዩ። ብሓፂሩ ካብዚ ንላዕሊ እውን ብዙሕ ምዝራብ ይከኣል እዩ። ብዛዕባ ጥዕና ንዓበየ ካብ ግዜ ናብ ግዜ ዝኸይድ ዘሎ ግን ንጥዕና መሰረት ብምግባር ንምክልኻል መሰረት ብምግባር ነዚ ዘድሊ ናይ ኤክስቴንሽን ሰራሕተኛታትን ካሊእ ናብ ጥቓ ህዝቢ ክህልው ብምግባር ዓብዪ ለውጢ ኣምፂኢና ኢና ብሃገር ብርክብ ዘሎ ኩነታት ማለት እዩ። ኣብ ትምህርቲ እውን ከምኡ ትምህርቲ ተኣምር እዩ ተሰሪሑ ብዛዓዲ እዚ ክንኣቱ ከለና ደርጊ ክድምሰስ እንተሎ ኣብ ሃገርና ሓንቲ ዩኒቨርሲቲ ኣብ ኣዲስ ኣበባ ነይራ። ያው ሓንቲ ዩኒቨርሲቲ ኣብ ስመራ ነይራ። ስመራ ኤርትራ ርእሶም ክኢሎም ዝተገንፀሉ ያው ናይ ስመራ ዩኒቨርሲቲ ናይ ኢትዮጵያ ይኸውንን ማለት እዩ። ካብኡ ሓሊፉ ናይ ሃረማያ ኮሌጅ ሓደ ክልተ ተባሂለን በፃብዕቲ ዝቁፀራ እሞ ኣብ ዩኒቨርሲቲ ኣትዩ ዝመሃር ተመሃራይ እውን በፃብዕቲ ዝቁፀረሉ ዓይነት እዩ ነይሩ። ብርቂ እዩ ነይሩ ናብ ዩኒቨርሲቲ ምእታው ማለት እዩ። ኣብዚ ዝሓለፈ ዓመታት ግን ውፅኢት ናይ ጉንበት ዒስራ ጌርካ ክወሰድ ዝግብኦ ናይ መንግስቲ ዩኒቨርስታት ጥራሕ እኳ ክንደይ በፂሐን ኣለዋ ሕዚ 45 ዩኒቨርስታት ናይ ብውልቀ ዩኒቨርሲቲ ብጣዕሚ ብዙሕ ኮሌጃት ኣማኢት ብሃገር ብርክ ንትርኢ እንተለና እውን ኣሽሓት በዚ ደረጃ እዚ እቲ ትምህርቲ ዝተስፋሕፍሐሉ ኩነታት ተፈጢሩ ማለት እዩ። እዚ እቲ ናይ ላዕለዋይ ብርኪ እዩ። ላዕለዋይ ብርኪ ተምሃራይ ከምዚ ኢሉ ብበዝሒ ንክምሃር ግን ካብ ታሕቲ እዩ ዝጅምር። ናብ ዩኒቨርስቲ ብርኪ ንክበፅሕ ቀዳማይ ክፍሊ ናይ ምእታው ዕድሉ ነቲ ሕብረተሰብ ክሰፍሐሉ ኣለዎ ማለት እዩ። ስለዚ ብሃገር ብርኪ ካብ ቀዳማይ ክሳዕ ሻምናይ ክፍሊ ዘሎ ከም መሰል ማንም ዜጋ ክምሃር መሰሉ ኮይኑ እዩ ተቐሚጡ ማለት እዩ።
እዚን ምግባር በትምርተብ ጥቁ ክረከበለው ህፃን ማለት ነውይ 7 ኪሎ ሜትር ተጓዒዙ በትምርት ክረከማር አይኽል ስለዚህ አብ ኩሉ ኸባብታት አብ ኩሉ ጣቢያታት ካብ ጣቢያ ወሪዱን ክሳብ ታህቲ ቁሸታት ዝወርድ በትምርታት ክስፋፋህ በመግባር በብግዚኡና ሰፍሕ ዝኸደዩ እና ተስፋፋህ ኸይዱ ግን ኩሉ ህፃን ወዲ 7 ዓመት ዝኾነ ቀዳማይ ብርክን ለትምርትን ኸአቱ ተኻለሉ ኹነታት ተፈጢሩ እዚ ብዝተፈላለየ መንገዲ ወፍርታት ብምክያድ ሕብረተሰብ ብምእማን ወለድ ብምእማን ደቆም ከምህሩ ከም ዘለዎም ብምእማን እዩ ብስፍሓት ተሰሪሕሉ ማለት እዩ ድሕሪኡ ቀዳማይ ብርኪ ጥራሕ ኣይኮነን ቀዳማይ ብርኪ ዝተምሃረ ካልኣይ ብርኪ እውን ክምሃር ኣለዎ ማለት እዩ ልክዕ ከምቲ ቀዳማይ ብርኪ ንምስፋሕ ፃዕሪ ዝተገበረ ኣብ ካልኣይ ብርኪ እውን ብተመሳሳሊ መንገዲ ንክሰፍሕ ፃዕሪ ተገይሩ ማለት እዩ ናይ ቀዳማይ ብርክን ናይ ካልኣይ ብርክን ውፅኢት እዩ ድሓር ኣብ ላዕለዋይ ትምህርቲ እዞም ኩለን ዩኒቨርስታት ክፍጠራ ዝኽኣላ ማለት እዩ ኣብ ዝበዝሕ ስለተባፅሐ እቲ ኣብኡ ኮይንካ ዝበለፀ ናይ ምጥንኻርን ፅሬት ናይ ምርግጋፅን ስራሕቲ ቀፃሊ ዕማም ኮይኑ ክኸይድ ዝኽእል ነገር እዩ ማለት እዩ በዚ መንገዲ እዚ እውን ኣብ ልምዓት ማሕበራዊ ልምዓት ዝመፀ ኣሎ ካብኡ ኣብ ቴሌ ኣብ መንገዲ ኣብ መብራህቲ ብዙሕ እዩ ስለዚ እቲ እንታይ እዩ ብጠቕላላ ክንሪኦ እንተደኣ ኮይና ጉንበት 20 ደርጊ ናይ ምድምሳስ ልኡኽ ጥራሕ ተገይሩ ድሓር ደርጊ ተደምሲሱ እቲ ዝነበረ ልኡኽ ከም ተወደአ ጌርካ ኣይኮነን ዝውሰድ ጉንበት 20 ክመፅን እትደልዮ ናይ ስርዓት ለውጢ ናይ መጀመርያ ስጉምቲ እዩ ናይ መጀመርያ ስጉምቲ እዩ ነቲ ብሓይሊ ዓፊኑ ዝነበረ ናይ ደርጊ ስርዓት ብሓይሊ ምውጋድ ግድን ነይሩ ምእንቲ ምንታይ ምእንቲ ሕብረተሰብ ካብ ድኽነት ክወፅእ ምእንቲ ሕብረተሰብ ክለምዕ ምእንቲ ክሓልፈሉ ምእንቲ ዴሞክራሲ ክሰፍሕ ምእንቲ ብሄራትን ብሄረሰባትን ማዕርነተን ክሕለወለን እዩ እቲ ዕላማ ማለት እዩ ስለዚ በዚ ኣንጻር እንትንሪኦ እንተለና ጉንበት 20 ዝሓለፉ 27 ዓመታት ክንብል ንኽእል ኢና ነዞም ዝዳሕረዋይ 2 ዓመት ብዙሕ ዝተበላሸወ ነገር ዝተሰርሐሉ ነቲ ተሃኒፁ ዝነበረ ንድሕሪት ንምምላስ ብዙሕ ዝተገበረ ስለ ዝኾነ እዚ ፀረ ጉንበት 20 እዩ እቲ ዝሓለፈ 2 ዓመት ዘለናዮ ኩነታት ማለት እዩ ውፅኢት ጉንበት 20 ጌርካ ዝውሰድን ዝቕፅል ዝነበረን ግን ክሳብ ዝሓለፈ ከባቢ 27 ዓመት ክንብሎ ንኽእል ኢና ናይ ዝሓለፈ 27 ዓመት እዚ ከምዚኦም ዓይነት መሰረታዊ ለውጥታት መፅኡ ክበሃል ይከኣል እዩ ግን ብዝበለፀ ብዳታን ይኹን ብካሊእ ብዝተፈላለዩ መንገዲ ፅኒዕካ ክስነድ ዝግብኦ ጉዳይ እዩ ዝብል እምነት እዩ ዘለና